مستراوي أخيبا ناي دهنة إيرتران مس كل لمحرا لعلوة سبب سلطاناتن ركب غيرولم ات مستراوي أخيبا أب منتاي مسرس جبر خمس نبرة حبريتا خنا قبلكم ينام شعبيا داغماي صنتت نمكياد يدالو خمزلون زوق زلو حبريتاتات يملاختم ات منقسقاس انتاي يمسل بزبلون حبريتا ناباخم كنقرب ينام ناب تግራይ زاتو شقط اب عفار ዝግበር ዘሎ خلكلا እንታይ ይመስል ክንብልውን ብዛዕባው ሓበሬታ ሒዝና ኣለና ኣቕጽለ ቢልና ድማ ብዛዕባ ኣብ ሱዳን ዘሎ ተቃውሞ መምህራን እንታይ ይመስል ክንብልውን ዳህሲስና ኣለና ምሳና ተጸኒሕኩም ናይ ዚኣቶምን ካልኦትን ዝርዝር ዜናታትን ሓበሬታታትን ክትረኽቡ ኢኹም ንምክትታልኩም እናዓደምና ሕዚ ድማ ናብ ዝርዝር ዜናታት ክነስግረኩም بزي فصم وجبن بحيل فانو اسملاش كوميتي اب سفراليو بيت مأسرتتا تداغينوم يساقيو زنبرو دغف تقال حزب تግራይ نبرت ورداتات زوبا معراب تግራይ بناي فيدرال بوليس تزاز تفتحهم اللو نايزيوم نمفتح اب وشت فانو اسملاش كوميتي ون عبي فرحاتن مدنغاصن فطيرلهم نايز مرأيا اب وردا اورا نبركت زبلو سلاموين سبات ناي صتان سلامن دحنتن حلاف خوينو مس ملافنتو سللت خوينو زأسره ملأكو رادز توهله ودع عورقي علو لجبننيم ابتو وردا كنبر كم زي خيل سلاز فلته ناب دانشا تغيروا بزبل مخنيات كافت وردا لقيسولهم مسو خوينهم زحشكرو زنورو كم بعل ماماي بايو عبد الله بايو عببه تشاغر جيجنا برها فنتاي صقاي زبلو ناي دحننت اكالات عب سغات وديقوم يركبوم ازي بستفرالي مخنياتات حزبي بمبسباسن نبرتن حفتن تግራዋይ بمزرافن كزرب مغبارن كعنون غيريوم ازوم شيء تعدي بانداتات دما افت زوبا زركب حزبي بمسقاي زفلطو ولقسبات مخانم ينገረلهم ተቋሪጹ ዝጸንሐ ወታደራዊ ስልጠና ኣብ ኩለን ወረዳታት ዞባ ምዕራብ ንኽቕጽል ብሓይሊ ናይ ምልዕዓል ስራሕቲ እውን ተጀሚሩሎም ኣብ ወረዳ ጸገዴ ብምድንጋር ዝተወሰነ ስልጠና ዝተጀመረ እንትኸውን ኣብ ደጉዓታት ወልቃይት ከም ጣብያ ዓዲገባ መንእሰይ ኣብዩ ተበታቲንዎ ከም ዝርከቡን ምንጭታት ካብቲ ከባቢ ንኮኸብ ሚድያ ሓቢሮም ኣለዎም እዚ ሕዚ ዘለዎም መማረፅታት ናይ ፈራሕ ተባዕ መናእሰይ ለዓኢሎም ብምድንጋር ኣብቲ ከባቢ ተሪፉን ዘሎ ህዝብና ናብ ተወሳኺ ጸገም ንምእታው ስለ ዝኸውን ህዝቢ ትግራይ ዳግማይ ንምጽናት ዝግበር ዘሎ ምንቅስቓስ ደው ንኽብል ኣብቲ ከባቢ ዘሎ ማሕበረሰብ እውን ጥንቃቐ ክገብርን ቃልሱ ክሕይልን እውን ጻውዒት ቀሪብሎም ኣብ ዞባ ምዕራብ ዝርከብ ሓይልታት ኣምሓራ ምስ ሻዕብያ ብምሕባር ኣብ ዕለት ዞባ ነባር ዝኾነ ማሕበረሰብና ከቢድ ኣካላውን ስነ ልቦናውን ሃስያ ብምዕራፍ እቲ ህዝቢ ከቢድ ሃስያ ከም ዘውረድሉ ዝፍለጥ እዩ بأمباسادر تشومة توغاز مرح قجل لأخ منجست فيدرال مغلى أتولم اتي قجل لأخ كاب بيت صحفت قدماء منيستر كاب منيستر سلام كاب سراويت مكلخ الهاجر كاب سبيك محبراتن كاب أولات بيت مهرن كمون كاب منيستر نقدن توكل تفرالي كلاتن زكاتتايم اتي قجل لأخ اب عالم لخا معرفون فرت قالوا لابان قاتر رخيبهم لعلوت حلفتي منجست تقرايز تقبلوا متخونم كان علامات قجل لأخ دما اب بروتورياز تفصما وعلي نتغبراونتو اب زغبر منقسقاس انتاي كم زمسل نتغبراونتو خعزبون أتيوم اللوم توم العلوت سبب سلطانات حدا مجابيت كلتاشن عصت حمشين عام تمرت مس استفلاليو العلوت حالفتي منجست تግራይን استفلاليو أكالاتن كم ززتيو مختل كوميشن بهراوي تحدثو دكتور أتنكوت مزغبو حبيروم اللوم بالعلوت سبب سلطان دهنነት ኤርትራ ዝምራሕ ምሽጥራዊ ኣኼባ ኣብ ባህር ዳር ተሳሊጡሎም ሓላፊ ድሕንነት ኤርትራ ዝኾነ ካሳ አብርሃ ኣብ ባህር ዳር ምሽጥራዊ ኣኼባ ከም ዘካየደ ተፈሊጡሎም ኣብዛ ኣኼባ ዝተረኸቡ ናይ ኣምሓራ ላዕለዎት ሰበ ስልጣናት ሓለፍቲ ጸጥታን ተኸለል እንትኾኑ ፍሉይ ሓይሊ ኣዘዝቲ ጸጥታን ድሕንነትን ሓለፍቲ እውን ተረኺቦም እዮም ኤርትራ ነቲ ብትግራይን ኢትዮጵያን ኣብ ፕሪቶሪያ ዝተፈረመ ስምምዕ ሰላም ንምዝራግ ኮኔላ ምስ ክልል ኣምሓራ ተኣሳሲራ ትሰርሕ ከም ዘላ እውን ብተደጋጋሚ እናተገለጸ መጽኡሎም ኣብ ባህር ዳር ዝተኻየደ ምሽጥራዊ ኣኼባ ዝተሳተፈ ወኪል ኤርትራ ኣብ ጎድነ ኣምሓራ ከም ዝኾነትን ኣድላይ ዘበለ ሓገዝን ድጋፍን ከም ዝግበረሎምን ጉዳይ ምዕራብ ወልቃይት ጸገዴ ራያ አላማጣ ምስ ፌደራል ይኹን ምስ ካልእ ኣካል ክደራደሩ ከም ዘይብሎምን ዓቕሚ ሓይሊ ክልል ኣምሓራ ኣብ ምጉልባት ኣድላይ ዘበለ ድጋፍ ከም ዝግበረሎም እውን ሓላፊ ድሕንነት ኤርትራ ዝኾነ ብርጋዴር ጀነራል አብርሃ ካሳ ንሰበ ስልጣናት ክልል ኣምሓራ ከም ዝገለጸሎም ተፈሊጡሎም ሻዕብያ ንክልል ኣምሓራ ብምዕጣቕን ብምስልጣንን ኣብ ዝተፈላለዩ ዞባታት ትግራይ ናይ ስለያን ወታደራዊ ምንቅስቓስ ብምግባር ኣብ ልዕሊ ህዝቢ ትግራይ ከቢድ ግፍዒ ፍጽም ከም ዘለውን እናተገለጸ ዘሎ ሓበሬታ እዩ
ኣብ ትግራይ ዘጣየሽ ዘሎ ግዚያዊ ምምሕዳር መንግስቲ ትግራይ ግዜ እናወሰደ እናተጓተተ ጸገም ህዝቢ ትግራይ እውን ብኣንጻር እናዋሕ ከም ዘሎን ገለ ሪቶ ሃብቲ ወገናት ይገልጹለዉ ናብ ፕሪቶሪያ ዝኸዱ ልኡኻት ንምድላው ሓደ ሰሙን ወዲኡ ውዕሊ ዘተ ሰላም ፕሪቶሪያ ንምክያድ እውን 10 መዓልቲ ብዛዕባ ውዕሊ ፕሪቶሪያ መብርህ ንምሃብ እውን 2 ሰሙን ዝወድአ ህዝባዊ ዘተን ምርድዳእ ንምፍጣር እውን ሓደ ሰሙን ዕጥቂ ንምፍታሕ ንምርካቡን እውን ብኡ ኣንጻር ሓደ ሰሙን ወዲኡ ዕፅዋ ኣኼባ ብምክያድ ኮሚቴ መጣየሺ መንግስቲ ትግራይ ንምምስራትን ኮንፈረንስ ኣካይድካ እተሰየመ ግዚያዊ መንግስቲ ንምጽዳቕ እውን 2 ኣዋርሕ ዝወድአ ግዜ ኮይኑሎም ሕዚ እውን ግዚያዊ ምምሕዳር መንግስቲ ትግራይ ንምምስራት ዝግበር ዘሎ ክያዶም ኣብ ልዕሊ ህዝቢ ትግራይ ዘሎ ጭንቅን መከራን ክናዋሕ ይገብርሎም ምዚ ተተሓሒዙ እውን ሰራዊት ሻዕብያን ዕጡቃት ኣምሓራን ኣብ ትግራይ ኣለዉ መሰረታዊ ግልጋሎታት ሙሉእ ስርሕን ኣይጀመረን ብዙሓት ማልያ ዘይብሎም ሕፅረታት እውን ከም ዘለዉ ይግለጸሎም ጸገም ጸጥታን ድሕነትን እውን ዓይነፍጢጡ ይቕጽልሎም ህዝብን ግዝኣታዊ መሬት ትግራይን ኣብ ኢድ ጸላኢ ወዲቑ ሕፅረት መድሓኒትን ጥራቅርሽን ዘይተፈትሐሉ መንገድታት ዘይተኸፈቱ ሰብ ከይንቀሳቐስ እውን ተኣጊዱ እዩ ዘሎም ጉዳይ ተሓታትነትን ፍትሕን ኣሰሩ ጠፊኡ ኣብ ስራሕ ዘሎ ሰብ መሃያ ከይረኸበ ዕለታዊ ናብራ ንምንባር ኣብ ኣዝዩ ኣጸጋሚ ኩነታት ከም ዘለዉ እውን ይግለጸሎም ሻዕብያ ዳግማይ ጽንተት ንምክያድ እውን ኣብ ምድላው ይርከበሎም መንግስቲ ሻዕብያ ኣብተን ገዲፍዎን ወፂኡ ዝነበረ ከባቢታት ከም ብሓዱሽ ብኣሽሓት ዝቑጸሩ ሰራዊቱ የስፍር ከም ዘለውን ተሓቢሩሎም ኣብ ከባቢ ኢሮብ ካብ ትሕዝዎ ዝጸንሐ ከባቢታት ብተወሳኺ ቁፅሩ ወሲኹ ናብ ካልኦት ከባቢታት ይኣቱሎም ኣብተን ሓራ ወፂአን ዝነበራ ከባቢታት እውን ይጽጋዕ ከም ዘለውን ተሓቢሩ ኣብ ከባቢ ሰሜን ምዕራብን እውን ከምኡ ተመሳሳሊ ምንቅስቃሳት ይካይድ ከም ዘለውን ካብቲ ከባቢ ንኮኸብ ሚድያ ዝተዋህበ ሓበሬታ የመላኽት ስለያ ሻዕብያ ኣብ ዶባት ጥራሕ ዘይኮኑስ ኣብ ማእኸል ትግራይ ከም ድላዮም እውን ይንቀሳቐሱ ከም ዘለው ሓበሬታታት ኣለዉ ህዝቢ ትግራይ ኣብ ከቢድ ራዕድን ጸገምን ከም ዘሎን ውዕሊ ፕሪቶሪያ ተረሲዑ ህዝቢ ሰማዒ ሲኢኑ ከም ዘለውን ተሓቢሩሎም እቲ ትማሊ ፀሓይ ከይበለ ቁሪ ከይበለ ዓለም ሓንቲ ገይርዋ ዝነበረ ዲያስፖራ ትግራይ እውን ንህዝቡ ድምፂ ከይኸውን ብሰንኪ ኣብ ትግራይ ዘሎ ስግግርን ፖለቲካዊ ምንቅስቃስን ሞራሉ ተሰይሩ ምዝሕሓል የርኢ ከም ዘሎ ተሓቢሩ ኣብ ዲያስፖራ ዘሎ ምንቅስቃስ ቃልሲ ዝዝሓሓለሉ ኩነታት ተፈጢሩሎም ስላሕታዊ ጽንተት ህዝቢ ትግራይ ብምቕጻል ሻዕብያ ንዳግማይ ወራርን ጽንተትን ከካይድ ኣብ በር ኣፍ ደገ ህዝቢ ትግራይ ተጸጊዑሎም ብሸነኽ ዓፋር ናብ ትግራይ ዝኣቱ ዝነበረ ሸቐጣሸቐጥ ካብ በዓላ ክሳብ እሬብቲ ኣብ ዘሎ ኬላታት ተዓጽዩሎም ኣብ ዓፋር ዝርከቡ ሸፋቱ ሕዚ እውን ከምቲ ኣብ ዝሓለፉ 2 ዓመታት ሚልዮናት ከይከፈልካም ናብ ትግራይ ኣይተሓልፍን ኢሎም ብዘይ ዓቐን ካብ ሸቐጣሸቐጥ ዘምፁ ነጋዶን ሽፈራትን ትግራይ ይምንዝዑ ከም ዘለዉ እውን ተሓቢሩሎም እቲ ዝተጻዕነ ንብረት እንተዘይከፊሉ ድማ እናወረሱን ገዚፍ ሃፍትን እናኸዓበቱ ዝጸንሑ ሕዚ እውን ከምኡ ገይሮም እንተዘይህብኩምናም ኣይተሓልፉን እናበሉ ብርክት ዝበላ ናይ ጽዕነት መኻይን ዓጊቶም ጠጠው ቢሎም እውን ከም ዘለዉ ካብቲ ቦታ ንኮኸብ ሚድያ ዝበጽሐና ሓበሬታ ይመላኽት ኣብ ጎድኒ ህዝቢ ትግራይ ጠጠው ኢሎም ንቃለስ ኢና ዝብሉ ኣብ መቐለ ዝርከቡ ፌደራሊስት ሓይሊ ዓፋር ከም ምንቅስቃሶም እንታይ ምዃኑ ኣይተፈለጠን ዝብሉ ወገናት እውን እናተወራኸቱ ይመጹሎም ፌደራሊስት ዓፋር ኣብ ጎድኒ ሰራዊት ትግራይ ብምዃን ምስ ጸላኢ ቃልስ ከም ዝነበረን ሕዚ እውን ዝገብሮ ዘሎ ምንቅስቃስ ብግልጽ እኳ እንተዘይተነጸረ ብሾፋቱ ዓፋር ግን ዝግበር ዘሎ ናይ እኩይ ተግባር ምንቅስቃስ ግን ተጠናኺሩ ብምቕጻል ናብ ትግራይ ዝኣቱ ሸቐጣሸቐጥ ብምዕጋት ስቃይ ህዝቢ ትግራይ ክናዋሕን ናብ ጸገም ከኣቱን ይስራሕ ከም ዘለዉ እውን ተሓቢሩሎም ብሓይልታት ኣምሓራ ዝግበሩ ግፍዕታት ተጠናኺሮም ብምቕጻል ሕዚ እውን ኣብ ልዕሊ ተመዛበልቲ ትግራይ ከቢድ ሓሳረ መከራ ይወርድ ከም ዘሎ ተሓቢሩሎም ካብ ምዕራብ ትግራይ ተመዛቢሎም ናብ ሰሜን ምዕራብ ከተማ ማይ ጸብሪ ዝተመዛበሉ ልዕሊ 32,000 ወገናት ከም ዘለው ይፍለጥ ኣብ ማይ ጸብርን ከባቢኡን ኣብ 5 መዕቆብ እውን ተጸጊዖም ይርከቡ ፍሉይ ሓይሊ ኣምሓራን ፋኖን ድሕሪ ጥቅምቲ 6 2015 ዓ.ም ናብቲ ከባቢ ምስ መጹ ተመዛበልቲ ዝበሃል ኣይንፈልጥን ኪዱ ጥፍኡ ብምባል በቲኖምዎም እዮም ፈቆዶ በረኻ ተበታቲኖም እናሃለዉ ስዒቦም መእተዊ ድመውፅን እውን እናጭነቁሎም ጸኒሖም እዮም እቶም ኣምሓሩ ጠቕሊሎም ከጽንትዎም ንኸምችወሎም ንምዕራብ ትግራይ ተመለሱ ኢሎምዎም እቶም ተመዛበልቲ ተጋሩ ድማ ኣብ ዝያዳ ንመውት እምበር ኣመዛቢሉ ናብ ሰደና ዓይንምለስ ዝብል መርገጺ ሒዞም እዮም ኣብቲ ከባቢ ዝሰርሑ ዘይመንግስታውያን ትካላት ኣብ ሰብኣዊ ሓገዝ ዝተዋፈሩ ዘይመንግስታዊ ትካላት ነቶም ተመዛበልቲ ተጋሩ ሓገዝ ክገብሩ ምስ መጹ እውን ጠቕላላ ኣብታ ከተማ ዓሪዶም ህዝቢ ትግራይ እናጽነቱ ናይ ካልእ ካብ ኣምሓራ ዝመጹ ኣብ ምስፋር ተጸሚዶም ዝኒሄው ወረርቲ ኣምሓሩ ካብ ደባረቕ ዝመጹ ተመዛበልቲ እምበር ካብ ምዕራብ ትግራይ ዝበሃል ዝመጸ ተመዛባሊ የብልናን እናበሉ ይምልስዎም ኣለዉ ኣብ ሱዳን ዝካየድ ዝነበረ ተቃውሞ መምህራን ሕዚ እውን ቀጺሉሎም
መምህራን ኣብያተ ትምህርቲ መንግስቲ ሱዳን ካብ ወርሒ ሕዳር ናይ ዝሓለፈ ዓመት ጀሚሮም ወሰኽ ደሞዝ ክግበር ብዝብል ጠለብ ስራሕቶም ደወቢሎም ከም ዘለው እቶም ተደጋጋሚ ናይ ስራሕ ምቁራፅ ዝገበሩ መምህራን ኣብ ገሊኡ እዋን ስሩዕ ደሞዞም ከም ዘይቕበሉ እውን ሓቢሮም ኣለው። ከም ሳዕቤኑ ድማ መብዛሕትኡ ኣብያተ ትምህርቲ ባዲሙን ጥሩሑን እዩ ዝረአ ዘሎ። ናይ መንግስቲ ኣብያተ ትምህርቲ ብተኣድማ ተጸልየን ስራሕተን ደው ከብላ እንከለዋም ናይ ውልቂ ግን ኣየቋረፃን። ሚኒስትር ፋይናንስ ሱዳን ጀብሪል ኢብራሂም መንግስቲ ዕብየት ባጀት ገይሩ ንመምህራን ደሞዝ ከም ዝኸፍል ሓቢሩ እዩ። ከመገላልጻ እቲ ሚኒስተር ጠለባት እቶም መምህራን ተማሊኡን ወሰኽ እውን ተገይሩ እዩ። እቲ ጉዳይ ግን ፖለቲካዊ መልክዕ መሓዙ ይግለጸሎም። ኣብ ካርቱም ንዝሰርሑ መምህራን ደሞዝ ተኸፊሉ እኳ እንተኾነ ኣብ ካልኦት ወገናት ግን ገና ከም ዘይተኸፈሎም ይሕበረሎም። ብኡ ምኽንያት ድማ እቲ ኣድማ ይቐጽል ከም ዘሎ እውን ተሓቢሩሎም።